سلام طعنان نخلهم تختاتلتي يخون اندابلكو نابناي لمعنت مدبي كاتو أمناي لمعنت مدبي كم تلمود نعاهم نتختاتلتي يمهريو إلى زحاسبكو مدب حيزالكم متيلخو ناي لمعنتي مدبي زلعلو قدم بدقاسكم بفتصم كتبلعوهم زيبلكم مقبتاتن كم اون قدم بدقاسكم نسلاماوي طعنو استحالو دقاس لعول تقمي زلوهم مقبتات كحبرلكم يه سلازخونه أبز مدب زحبرلكم كتفلتوهم زلوكمن كتنقاولهم زقباكم يوم عبز حسابات نزن مقبتات بزي مفلات مشت كتبلعو زيبلكم مقبتات اندابلعهم ናብ ዝተፈላለዩ ጸገማት ብምእታው እንዳተሳቀኹም ትርከቡ ኢኹም ብኡ ልክዕ ድማ ክትበልዑ ዘይብልኩም ብምፍላጥ ጥዕኑ ዝተሓለወ ሰላማዊ ድቃስ ተደቅሱ ኣለኹም ኢኹም ስለዝኾነ ነዚ መደብ እስካብ መወዳእታ እንተዳሚጽኩም ቅድሚ ድቃስ ክትበልዑ ዘይብልኩም ሓደገኛ ምግብታትን ቅድሚ ድቃስ ክትበልዑ ዘለኩም ምግብታትን ትፈልጡ ኢኹም እስካብ ናይ መደበይ ፍጻመ ሓቢርኩም ንጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ ፈለማ ምሸት ጽቡቕ ድቃስ ንኸይትድቅሱ ዝገብሩ ዝርብሽኹም ምሸት ክትበልዕዎም ዘይብልኩም እስካብ 4 ዝጽጉዑ ብጣዕሚ ክትጥንቀቑሎም ዘለኩም ምግብታትን መስተታትን ክንርኢ أتقدماي نريو كوميدرا يو نكوميدرا مشت كدم دقاس كتبلعو يبلكمن مخنياتون تايو أمرونا عرفتي نخيركب سلز قبرأيو بفلاي كوميدرا بليعهم أبوشتي وحدات دقائق تدقسون تخوينكم أمروهم عرفتي نخيركبن أمروهم أب مشت ساعات عرفتي زي ركبن تخوينو دما بزوحات مسلاتكم مولو نمولو أكتيف نخونو يقبريو عرفتي نخيرخبون يقبريو أز دما استفلاليو كفالات سونتكم قدعات نخبصحهم زقبريو مخنياتون تايو سونتكم كاتري انداسرح وعيدو مشت أب تدقسولو جزا حدشتي مسلات زفتارلون عرفتي زقبرولون جزا أيو أبز جزا دما كوميدرا بليعهم تدقسون تخوينكم لكع كم زي دقسكم يو أمرهم أكتيف زخون مخنياتون تايو زبلعهم كوميدرا عرفتي نخي يقبرن أكتيف نخونن سلاز قبرأيو أز دما أبتعناهم لعول قدعات يسعبلكم يو سلاز خونه دما كوميدرا مشت كدمد مدقاسكم كتبلعو يابلكمن كوميدرا كاترن تباليعهم بزحات نسونتكم زهبهم طعمتات اللو كوينغنا أب ساعتون بلكعون كبلعن تلو يو طعم زهب سلاز خونه أب كاترن بر مشت كدمد دقاس كوميدرا تزي تبلعو يمرز أما بالكال أين ريو كدمد دقاسكم كتستي وزيبلكم دما بونيو بون مشت مستاي حدقنيا يو مخنياتون تايو أبزي أبون كافين كم زلو يفلت يو أبوشت بون زلو كافين دما لكع كم كوميدرا أمرهم عرفت نخيركب يقبريو سونتكم نخنقاقح ناي مقبار أمرهم نخنقاقح ناي مقبار سرح زسرح سلازخونايو عبز حسابات ززاربو نقرالو مشت بون انتساتي دقاس يابينيو دقاس أي وسدنن زبلو سابات اللو أززخونالو مخنيات دمان تايو أبوشت بون زلو كافين نبلو ناي منقاقح تباي سلازلو بون ساتيخم مشت كتدقسون كاللهم كابيكم يخاليو أمرهم أكتيف سلازخون دقاس زي كوسدكم يخالي مالتي እዚ ድማ እኹል ጥዕኑ ዝሓለወ ድቃስ ንኸይትረኽቡ ናይ ምግባር ስራሕ ይሰርሕ እዩ ኣእምሮኹም ኣብ ምሸት ሰዓት እኹል ድቃስ ዘይረክብ እኹል ዕረፍቲ ዘይረክብ ኣክቲቭ ኮይኑ ዝጸንሕ እንተኾይኑ ኣብ ጥዕናኹም ጎናዊ ሳዕቤን የምጸልኩም እዩ ስለዝኾነ ቅድሚ ድቃስ ቡን ክትሰትዩ የብልኩምን ኣብ መበል ሳልሳይ እንሪኦ ቅድሚ ድቃስ ክንበልዖ ዘይብልና ድማ ዳርክ ቸኮሌት እዩ ዳርክ ቸኮሌት እውን ልክዕ ከም ቡን ተመሳሳሊ ዝኾነ ኣብ ውሽጡ ልዑል ዝኾነ ናይ ካፊን በዝሒ ኣለዎ እዚ እውን ተመሳሳሊ ስራሕ ይሰርሕ እዩ ኣእምሮኹም ንኽነቃቃሕ ናይ ምግባር ጠባይ ኣለዎ ኣብ ምሸት ሰዓት ዳርክ ቸኮሌት ትበልዑ እንተኾይንኩም ድቃስ ምስኣን ኣክቲቭ ናይ ምዃን ጠባይ ስለ ዘምጽእ እዚ ድማ ቅድም ኢለ ከም ዝሓበርኩልኩም ኣእምሮኹምን ሰውነትኩምን ዕረፍቲ ክወስድ ኣብ ዝግብኦ ሰዓት ዕረፍቲ እንተዘይወሲዱ ጎናዊ ናይ ጥዕና ሳዕቤን የምጸልኩም እዩ ኣብ መበል ራብዓይ ንሪኦ ቅድሚ ድቃስ ክትበልዕዎ ዘይብልኩም ምግቢ ድማ ብሮኮሊ እዩ ብሮኮሊ ጸገሙ እንታይ እዩ ቀልጢፉ ኣየሓቅቕን ምሸት ኣብ ድራር ሰዓት ብሮኮሊ እንተበሊዕኹም
ናይ ምኽባድ ከምኡውን ቀልጢፉ ናይ ዘይምሕቃቅ ጠባይ የምጽእ እዩ። እዚ ድማ ብሮኮሊ በሊዕኹም ትድቅሱ እንተኮይንኩም ለይቲ ናይ ጨጓራ ሕማም ከለዓለልኩም ይኽእል እዩ። ከምኡውን ቃንዛን ማቻውን ንኸይስምዐኩም ይገብር እዩ። ተረጋጊእኹም ሰላማዊ ዝኾነ ጥዕንኡ ዝሓለወ ድቃስ ንኸይትድቅሱ ይገብር እዩ። ቀልጢፉ ስለ ዘይሓቅቕን ናይ ምኽባድ ጠባይ እውን ስለ ዘለዎ ንድቃስኩም ይርብሽ እዩ። ብፍላይ እውን ኣብ ጨጓራኹም ልዑል ጸቕጢ የሕድር እዩ። ስለዝኾነ እዘን ዝሓበርኩልኩም 4 ምግብታት ኮሚደረ፣ ዳርክ ቸኮሌት፣ ብሮኮሊ ከምኡውን ቡን ምሸት ቅድሚ ድቃስ እንተዘይትወስዱ ይምረጽ። ንናይ ሰውነትን ናይ እምሮ ጥዕናኹምን ተባሂሉ ምሸት ቅድሚ ድቃስ ተዘይትወስዱ ይምረጽ። ኮይኑ ግና ቀትሪ ነዘ ምግብታት እንተበሊዕኹም ምንም ዓይነት ጉድኣት የብሎምን። ነዚ ምስ ረኣና ምሸት ቅድሚ ድቃስ እንተትበልዕዎም ዝምረጹ ኣእምሮኹም እኹል ዕረፍቲ ንኽረክብ ዝሕግዙ ምግብታት ድማ ቀጺለ ክሕብረልኩም እየ። እቲ ቀዳማይ ምግቢ ዓሳ እዩ። ብፍላይ ድማ ናይ ቱናን ናይ ሳልመን ዓሳ ምሸት እንተበሊዕኩም ኣእምሮኹም እኹል ዕረፍቲ ንኽረክብን ሰውነትኩም ርግእ ንኽብል መስላትኩም ዕረፍቲ ንኽረኽቡ ዝገብር ብሉጽ ምግቢ እዩ። ስለዝኾነ ምሸት ብፍላይ ድማ ናይ ቱናን ናይ ሳልመን ዓሳ እንተበሊዕኩም ንኣእምሮኹም ንሰውነትኩም ከምኡውን ንድቃስኩም ልዑል ጥቕሚ ከም ዘለዎ ክትፈልጡ ኣለኩም። ኣብ መበል ካልኣይ ንሪኦ ቅድሚ ድቃስ ክንበልዖ ዘለና ምግቢ ድማ ለውዝ እዩ። ለውዝ ልክዕ ከም ዓሳ ኣእምሮና ዕረፍቲ ንኽረክብ ዝሕግዝ ምግቢ እዩ። ቅድም ኢለ ዝሓበርኩልኩም 4 ምግብታት ዘነቃቅሑን ኣእምሮና እኹል ዕረፍቲ ንኸይረክብ ዝገብሩ ምግብታት እዮም ነይሮም። እዚኦም ድማ ብተጻራሪኡ ኣእምሮና ዕረፍቲ ንኽረክብ ዝሕግዙና ምግብታት እዮም። ስለዝኾነ ድማ ለውዝ እውን እንተበሊዕኹም እኹል ጥዕንኡ ዝተሓለወ ድቃስ ትረኽቡ ኢኹም። ኣብ መበል ሳልሳይ ንሪኦ ምግቢ ድማ ጸባ እዩ። ጸባ ድማ ናይ ሜላቶኒን ሆርሞን ኣብ ሰውነትና ብልዑል መጠን ንኽፍልፈል ይገብር እዩ። እዚ ሆርሞን ድማ ሰውነትና ንኽረጋጋእ ድቃስ ንኽወስደና ዝገብር ናይ ሆርሞን ዓይነት እዩ። ስለዝኾነ ጸባ ምሸት እንተሰቲኹም ሰላማዊ ጥዕንኡ ዝተሓለወ ድቃስ ንኽትድቅሱ ዝሕግዘኩም እዩ። ኣብ መበል ራብዓይ ንሪኦ ድማ መዓር እዩ። መዓር ብፍላይ ንሰውነትና ብጣዕሚ ብዙሓት ጥቕምታት ይህብ እዩ። ካብዚኦም ድማ ምስ ድቃስ ተታሒዙ ጥዕንኡ ዝተሓለወ ድቃስ ንኽንረክብ ከምኡውን ሰውነትና ንኽረጋጋእ ኣእምሮና ዕረፍቲ ንኽረክብ ናይ ምግባር ዓቕሙ ብጣዕሚ ልዑል እዩ። ስለዝኾነ ምሸት ንመዓር ብጸባ ጌርኩም ክትሰትዩ እትኽእል ኢኹም። መዓር ብጸባ እንተሰቲኹም ኣእምሮኹም ሰውነትኩም ዕረፍቲ ንኽወስድ ብምግባር ሰላማውን ጥዕንኡ ዝተሓለወን ድቃስ ንኽወስደኩም ዝሕግዘኩም እዩ። ብፍላይ ድማ ብናይ ስእነት ድቃስ ትሰቃዩ ሰባት ጸባ ብመዓር ክትሰትዩ ኣለኩም። ስለዝኾነ ቅድሚ ድቃስ ክትበልዕዎም ዘለኩምን ክትበልዕዎም ዘይብልኩምን ብተመሳሳሊ ድማ እንተትበልዕዎም ዝምረጹ ምግብታት ዝረኣናሉ መደብ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካኣን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ግበርዎ። ሓሳብ ርእቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።